لما أنت بعلت زانتنا السيت تبحل السيت يبحل ولدتين زعبا كلن أبزي أبدي سابا أنتخون التعبابياي بدعم بتصبقيو سدراي بدعم حافاتم سلازخونو كوليج دحر موداي سرح نمركب عمن دقتلت أفورقة مرأي آيد لينن እናተዘናጋዕኹ ናብራይ ምንባር ጀሚረ ፎቶታት ጽቡቕ እናተሰኣልኩ ናብ ማሕበራዊ ሚድያ እናለቐቕኩ ናብ ናይ ፎቶ ሞዴል ንምእታው ይጽዕር ነይረ ቀያሕን ቁመተይ ነዋሕን ጽብቕቲ ዝበሃል ጓልያ ኣብዝሓ ግዜ ዝለቆም ፎቶታት ኣብ ሃገርና ዘይተለመዱ ዝተቐላልዑ ፎቶታት እዮም በዞም ፎቶታተይ ብጣዕሚ ድናቆት ይረክብ ስለ ዝነበርኩ ኩል ሻብ ነዚ ነገር ይገብር ነይረ ኣነ ናይ ጥበብ ዘለዎ ስራሕ ምስራሕ ይምነ ስለ ዝነበርኩ በዚ ኣጋጣሚ ካብ ዘዘራርቡን ሰባት ማእኸል በዚ ስራሕ ዘለዎ ሰባት ክረክብ እየ ብዝብል ምስ ብዙሓት ሰባት ይዘራረብ ኣብ ፌስቡክ ብውሽጢ መስመር መልእኽቲ ዘቕምጡለይ ሰባት ብጣዕሚ ብዙሓት ስለ ዝኾኑ ዘይምልሰሎም ሰባት ብዙሓት እዮም ካብዞም ሰባት ውሽጢ ኣብ ወፃኢ ዝነብሩ ሰባት ውሑዳት ኣይኮኑን ግና ሓደ ሰባት ምስ ጾታዊ ርክብ ዝራኸብ መልእኽቲ ስለ ዝልእኹ ኣይዛረቦምን ሓሊፈን ድማ ደቂ ኣንስትዮ መልእኽቲ ይገብራለይ ነይረን ብፍላይ ሓንቲ ዘይርስዓ ኣብ ሕይወተይ በሰላ ዝገደፈት ሓንቲ ብዘይግነታ ናይጄሪያዊት ዝኾነት ጓልያ እዛ ጓል ደጋጊማ እናፀሓፈትለይ ፎቶታተይ ሪኣ ከም ዝተሰሓበትን ብመልክዒ ከም ዝተገረመት ብተደጋጋሚ መልእኽቲ ትገብረለይ ነይራ እዛ ጓል ሌዝቢያን ምዃና ፈሊጠ ኣብ ፎቶታተይ ላይክ ትበኒ እያ ኮመንት ተይሓበትኒ ዝሓለፈ ፎቶ የለን ኣብቲ ግዜ ኣነ ኩሉ ሻብ ንፉዕ ተባሃለ ፎቶ ሰኣሊ መሪፀ እየ ዝሰኣል ነይረ እዚ ነገር ዝገብሮ ምዝ ፎቶ መሓዛይ ሳሌም እያ ምስ ሳሌም ብሓደ ፎቶ እናተሰኣልና ንለቅቕ ኢና ሳሌም ናይ ባዕላ ናይ ኣጓላት ቡቲክ ዘለዋ ስድራይ ሙሉእ ዝፈልጥዋ መሓዛይ እያ ምስ ሳሌም ተይተራኸብና ውዒልና ይንፈልጥን ብፍላይ ሓሙስን ቀዳምን ኣነ ንስድራይ ፍቂደ ምስኣ ከም ዝሓድር ተዛሪበ ቤት መስተ ንሓድር ነርና ብፍላይ ኣብ ቦሌ ዝርከቡ ቤት መስተ ዘይንፈልጦን ዘይነኣቶን ኣይነበረን ክልቴና መስተ ኣመና ስለ ንሰቲ እናሰተና ምዝንጋዕ ንፈቱ ኢና ይኹን እምበር ወላ ሓደ መዓልቲ ሰኺርና ዓርስና ስሒትና ይንፈልጥን ኩል ሻብ ሰቲና 11 ሰዓት ናይ ወጋሕታ ናብ ናይ ሳሌም ገዛ ኪርና ንሓድር ብፍላይ ሓሙስ ከማና ዝበላ ደቂ ኣንስትዮ ቤት መስተ ዝወፃሉ መዓልቲ ስለ ዝኾነ ኣንሕና እውን እቲ መዓልቲ ንፎቶ ኢና ንዓና ናይ ምዝንጋዕ ግዘናን ተሓጓስናን ዝነበረ ከምዚ ዝለመድናዮ ኣብ ቤት መስተ እናተዘናጋዕና ቀሪቦም ከዛርቡና ዝደልዩ ሰባት ብዙሓት እዮም ሓደ መዓልቲ ኣብ ሓደ ኣዘውቲርና ንጥቀመሉ ቤት መስተ ቀዳም መዓልቲ ኬርና እናሰተና እንተለና ካብ ርሑቕ ብዙሕ ግዜ ድሕሪ ምጥማቱ ናባና ብምምፃእ ምሳና ንኽሕወስ ሕቶ ቅረበልና ግና ንሕና ፍቃደኛታት ከም ዘይኮንና ተዛሪብናዮ ንሱ ግን ብድፍረት ወንበር ስሒቡ ከፍ ክብል ፈተነ ኣነ እውን ብንደት ኣይንደልን ዶ ኢልናካ ኢለዮ ኣብዚ ሰዓት ገዲፉና ኸደ እዚ ዝተለመደ ነገር ስለ ዝነበረ ትኩረት ተይገበርናሉ ናብ ምዝንጋዕና ኣበልና ድሕሪ ፃኒሒት ግና ንዓይ ክፀዓዓነ ንጀመረ ድሕሪ እዚ ግና እቲ ዝተፈጠረ ነገር ኣይዝከረንን ብፅባሒቱ ንነብስና ኣብ ሓደ ሆቴል ኣብ ዓራት ጥራሕ ዝባና ኣነን ሳሌምን ደቂስና ረኺብና ኣነን መሓዛይን ካብ ድቃስና ምስተሳዕና
كداونتنا عم مدري نبرة بز نجر تدناجيزنا زخون نجر كم استفدأرة ترديونا زي نبرة كيرنا يو زي نفلد سحدرنا له مسمن حديرنا كنفلد أي كألنان كدانا تخدينا بورسانا انت نرئي بزيكا خدانا موتسا أبورسانا من مزقودة لنا نجري نبرن نفت مفتوحنا بعرات زحزنا له بوتا خيرنا بخمينا بز خمزعتنا مسحتتنا يوم مسحد ودي كم زعتنا تزاريبو منا إذا نجر كرد أني كألن أبز الساعات ناب ساليم جزا خيرنا انتا خنقبر كم زلنا كنحسب جميرنا كلتينا مسود خمس حدرنا فليتناينا نايت انسمك كلاخلي سلانة كم بزنا قاري سقعنان ناي اتشابي مرمرا خنقبر كم زلنا حسيبنا تمرميرنا كاب اتشابي نزعينا زمس فلتنا زبلت اتحقسنا اتزتفت أرى نجر تيفلتنا يو تريفنا دحرم عالتتات حدا نجر تفت أرى نمناتي تيليجرام حدا فيديو تالي أي خلي ات فيديو خفيتا مسرع أخوه أما ناسم بيدا ات فيديو أنا نسالي من قبرة سدوم النافت سمنا زرقي نيرو ات فيديو مسرع أخو نابساليم كيدا ات فيديو رئيا بز نجر أمنا حفرنا أنا نابر سيزمت اللي نجر انت حلوة عرسينا يمطفع حسابيو أنا النسان أفت فيديو خمت زقبرنا يو كدم حزم عالتي حلينا يخون فتمنا يو ينفلتن مسقوال نقوال زقبرو نقرات هون أمنا نتسأل نيرنا سلازي أبزم عالتي أبنسات يوم استا زخونا نجر بتزستنا قد الناسب كم استقبرنا ترديرنا أبت بتيليجرام بزل آخر ليس الكوزر داويلة سلاتي نجر طيق أيو نسوون بدفرت ازي فيديو ناب كله سب شير كي قبرون تد أدليخي بأكال نراخب مو نزرارب كبل تزارباني بزبلن مسارت مس سالم كيرنا سالم دحريلا إنا تتسبيتني أنا ناب أخي درخي بيو اتودي مسانا خحوسنا دليو سنبرا ود مخانو أستو إلى أفتن دابيت مستا مسا خندوق حوس زبلنا ودي نيرو ادخلو نجر حدا بحدا تزاريبوني اتستفد أرى نجر كله كنا فتشم بزي حسب كو نجر زمت أيو نسو زبلاني كل شاب بفيسبوك تزارباني نيجيراويت قنا من لاي زي هوازنا بركو بناتات إزاز يكتاتلن سلامن بارون نعين مركابيلا عمستنا ازمر حانيت نامستنا نخحو اسمو اتزا انقدا ناسب كهبنا خمس تقبرا تزاربوني بفيسبوك زرخبا نيجيراويت كم كلهم ناي فيسبوك فرين داي زي صحفت اللي صحوف تيتقدسكو يحلف نيرا ككندزي نعي رخيوا قبل ألي كم زخت قبري يايلقنا حسيبا يفلتن ازودي حدا قرم خونت حتى تاني اتودي أمنا حيلن زرب اوحد سيرنيو ازي فيديو خطف ألين تدع خوينو ازا نيجيرياويت نسلست ورحي اب إثيوبيا سلت سنح مس أركبنا فتسمكو نعا أجزا هبا كأجوا خمزلني كاب ودما بدعم بزح قرشي كم تخفلني تزاريوني الزناجر مسقوال كجبرو مخواني حاسبة زجبروج أني قني محزاي سالم دما زي فيديو كابت تري جميرة كترجع أي كالتن ولدان التناتنا محبرة سب انت دعاري إيوه قبل ألي أزبط حاجود آتن سب كم زرحق عن حاسبة كل شاب جزي آب بخيات إيا تحلف سلا إذن خيف الطري لادما بسودان كيرا ناب عد إنجليز آتيا أنا قنا إزز أقامن بيني كقافت أو جميرة كالي ممارتي سلا زين براني مستود بمخان نتا نيجيرياوي تقوال رخيبايا أزا قوال قنا مصر عايتني بتحاقواز
ቅድሚ ሕዚ ከም እትፈልጠኒ ጌራ ሓቆፈትኒ ሲኢማትኒ ኣረኣእያኣን ትገብሮ ነገራትን ኩሉ ጓለ ብልዕሊ ጓል ትገብሮ ነገር ብዘይ ምዃኑ እንትሪኣ ክጸልኣ ጀሚረ ንሳ ግና ንዓይ ብምርካባ ዝተሰማዓት ሓጓስ ክትሓበአይ ከኣለትን ድሕሪ ዝመዓልቲ በቲ ቪድዮ ኣፈራሪሓትኒ ንሰለስተ ዋርሕ ዝኣክል ሌዝቢያን ኮይነ ንሰለስተ ወርሒ ዝኣክል ምስ ኣርክብ ምፍጻመይ ቀጺለ እዚ ድሕሪ ምግባርና በብጊዜኡ ብዙሕ ቅርሺ ትህበኒ ነይራ ኣነ እውን ነዚ ነገር ተላሚደዮ በዚ ነገር ምስ ሕልናይ ተባኢሰ እዛ ጓል ዝበለትኒ ነገር ኩሉ ይገብረላ ኣብዚ ግዜ ኣነ እውን ናይ ስምዒት ርቕዓት ክረክብ ጀሚረ እዚ ነገር ምስ ወዳእኹ ግና በዚ ተግባረ ይሓፍር ይጠዓስ ብኸምዚ ስምዒት ርቕዓት ክረክብ ጀሚረ እዚ ምስ ወዳእና ግና በዚ ተግባር ይሓፍር ይጠዓስ ብኸምዚ መንገዲ ናብራይ እናቐጸልኩ እንተለኹ ድሕሪ 2 ወርሒ ሳሌም ማሓዛይ ናብ እንግሊዝ ምእታዋ ተዛሪባትኒ በዚ ናታ ነገር ኣመና ተሓጒሰ ይኹን እምበር እቲ ዕዳ ንበይነይ ተሪፉ ብርግጽ ንኹሉ ምኽንያት ዝኾነኒ ነገር ኣብ ፌስቡክ ዝለቆ ዝነበርኩ ፎቶታት እዩ ኣብ ሕዚ ሰዓት ዝተረድአኒ ነገር እቲ ዝለቆ ዝነበርኩ ፎቶ ኣድላይ ከም ዘይነበረ ሕዚ ኩሉ ምስ ሓለፈ ተረዲኡኒ እቲ ጥፍኣት ናይ ባዕለይ እዩ ነይሩ ምኽንያቱ ሰውነተይ ዘርእዮ ኣከዳድና ተኸዲነየ ፎቶ ዝለቅቕ ነይረ ስለዚ እቲ ሽግር ክወርደኒ ዝግባእ እውን ንዓይ እዩ በዚ ምኽንያት እውን ክብረይ ህልናይ ሲኢነ ብባዕላ ትተኣማመን ናይ ቀደም እሴት ሲኢነያ ሕዚ ዝነበረኒ ዓላማ ኸሳኽዕ ብዙሕ ኣይፅዕርን ምስታ ናይጄርያዊት ድሕሪ ርክብ ምፍጻመይ ጓል ክምነ ጀሚረ ምስ ጓል ርክብ እናፈተኹ መጺ እዚ ነገር ምግዳፍ እናኸበደኒ መጺኡ በቃ ንእስነተይ በቲ ዝተፈጠረ ነገር ጸሊአዮ ድሕሪ 3 ወርሒ ግና ናይታ ናይጄርያዊት ተለዓኣኺ እናረኣኹ እቲ ቪድዮ ዋላ እንተጥፍኦ ካሊእ ኮፒ ይሃልዎ ዝፈልጦ ነገር የብለይን ስለዚ ሕዚ ነፃነት ዝሰምዐኒ ኮንኩን እዛ ናይጄርያዊት በዚ ቪድዮ እናፈራረሐት ድሌታት ገብረነላ ዓርሰይ ከጥፍእ እየ ዝደሊ ግና ድፍረት ይስእን ኩሉ ሻብየ ንህይወተይ ዝፈርሕ እዛ ናይጄርያዊት እቲ ቪድዮ ደምሲሳ ቅድመይ ናብ ዓዳ ተመሊሳ ይኹን እምበር በዚ ነገር ኣይተኣማመንኩን እቲ ቪድዮ ኣብ ቅድመይ ዋላ ተተደምሰሰ ኮፒ ከይህልዎም እናፈራሕኩ ይነብር ኣለኹ ጽቡቕ ድቃስ ደቂሰ ይፈልጥን ነዚ ነገር ምእንተ ክርስዑ ኢለ ኣነ እውን